ይኣቶያም ንስኻ መዓሱን ኣይክትልወጥን ኢኸም ጠመትን ደለይትን ብዙሓት እዮም ጽባቐይ መወዳደርቲ ኣልበዩ ስሩዕ ቁመና ምስ ተሓራፊ ጸጉሪ ምሽ ኣወዳት ዓል ከይተረፋ ዝቐንኣሉ ሓንን ዘብል መልክዕ ዘለኒ ንስኻ እንታይ ኣለካ ኣይ ካብ ገንዘብ ኣይ ካብ መልክዕ ካብ ኩሉ ዜሮ ኮይኸም ምፍጣርካ መማልእቲ ዓለም እንተዘይኮኑ ኣብ ካልእ ትርጉም የብሉን ኣቕማኻ ግዳዘይ ትፈልጥ ጠሪልካ ፈቲይክ ኣፍቂረካ ክትብል ኣይተሓፍርን ድሕረዛ ሕጂ ኣብ ጥቓይ ከይትቀርብ ምሽ መሊኦም ሓነን ዝብሉለይ ኣወዳት ከለዉ ቤና ኣብዛ ምድሪ እንተን ተርፍ ከመን ቁልሕ ኣይመስበልኩኻን ኣንታ ናይ እንዳመን ደፋር ኢኸም ብሂወተይ ከማኸ ዓይነት ሰብ ሕጋጥሙ ኣይፈልጥን ፍትወትካ ኪድ ምስ ሓምካ ፈውሲ እንተኾነካ ጣጢካ ተዓጥቕኖ ብምባል ሕልፍ ሓሊፎም ሂዛቶ ዝነበረት ጽማቕ ኣብ ገጹ ዝደፍኣትልሞ ከዓ ኣብ ቅድሚ መሓዙታን ካልኦት ሰባትን እታ ኣብ ህይወቱ ዘይርስዓ መዓልቲ እያም ሽዑ ዝሓርቆ ሕርቃን ውሽጡ ዝተቓጸሎም መግለፂ ይርከቦን እዩ ምስ ተደፍኦ ጽማቑ ሰባት ብኣግርሞ ተጠጠዊም ከሳብ ዝዕዘቦ ከይተረድኦም ኣብ ማእኸል ጎደና ነዊሕ ደቓይቕ ዝተጓዓዘም ኣብ ጉዕዝኡ ግና ደጋጊሙ ንከይምለሰ ምስ ነፍሱ ቃልዓቱን ስምዒቱን ይቋፀር ነበረም ኣብዛ ምድሪ ካብ ዝዓቢ ውርደት ንኣቐትን የለን ንኣቐት ብንኣቐቱኻ ብድዐ ዝተመልኦም ኣብ ጊዜኣ ኣነ ዘይትብል ዕምበባ የላን ጽባቐ ምስ ጽባቐ ፍየሩ እንተተወዳድሮም ነይራ ብመልክዓ ተመኪሓ ከምዚ ኣይምስበለትንን ይኹን እምበር ጽባቐ ዕምበባ ምስ ጊዜ ረጋፊ ምዃኑ ኣበይ ሞኢላቱ እንዳበለም ምስ ነፍሱ ይዕል ነበረም ድኻ ከዓ ትብለለይ መዓስ ድኻ ክኸውን ኢለ ተፈጢረም መን ምዃኑ ከርእኪ ጽባቐ መጻወት ማንም ኮይኑ ኣብ ዝሓፈፈሉ ጊዜ ኣብ ዓለም ዝሓብቶም ኩሉ ሰብ ኮይኖም ኣነ ኣብ ናይ ገንዘብ ጋብላ ክሕንብስ ከለኹ ናይ ቀደም ምስልኺ እንዳዘከርኪ ክትነብዒኺም ሽዑ እንተደንጊጸልኪ ክትርኢኒኺም ኣብ ዝኾነ ኣጋጣሚ ሕነይ ክፈድም ሕነይ ዝፈዲ ግና ብምሕራም ወይ ከምዚ ከማኺ ብምውራር ዘይኮኖም ጽኢረ ተለዊጠ ኣብ ናይ ሓብቲ ጫፍ ኣስካላ ምስ ደየብክም እዚኣ መዓልቲ ኣስሚረላ ኣለኹም ኣይነብእኒ ኣይበሳጭን ድማ እንቋዕ ከም ዘፍቅራ ደጋጊመ ነገርክዎም እቲ ካባይ ዘድሊ ነገር ፈጺመ ኣለኹም ካብ ዘይደለስኒ ንኣይ ዝምልከት ብሰንካ ግና ከምዚ ናይ ገልኦም ሂወተይ ኣየበላሹን እዩ ተስፋ ቆሪፀ መጻኤ ኣይከጽልምትን እዩ ብምፍቃደይ ኣይተኣስኒ ግን ድማ ስለ ዝነጸገትኒ ዓለመይ ኣየጸልምትን እዩ ብምባል ብዓወት ሕነ ክፈዲ ምስ ነብሱ ተረዳዲኡ ሕርቃኑ ውሽጢ ውሒጡ ነታ መዓልቲ ሓለፈም ንጽባሒቱ ኣብ ጽምዋ ቦታ ከይዱ ብኸመይ ኣብ ጫፍ ናይ ሓብቲ ኣስካላ ከም ዝድይብ ክሓስብ ጀመረ ብከመይ ካብ ባዶ ተበጊሱ ብሕጋይ መንገዲ ክሕፍትም ከም ዘለዎ ደጋጊሙ ሓሰብ ኣሰላሰለም ዝተፈላለየ ኣማራፅታቱን ሓሶበለ ንሰሙን ዝኣክል በይኑ ኮፍ ኢሉ ብዙሕ ነገር ተመራመረሞም ኣብ መወዳእታ ኩሉ ገዲፉ ናብ ሃውብኡ ጆርዲን ክሰርሕ መደበም ተሞክሮ ቀሲሙ ብሕርሻ ክእወት ይኽእል ኣብ ዝብል መደምርታ ይበፂሑ ሃውብኡ ለጋስ ኣይኮነን እምበር ኣዝዩ ሓብታም እዩ ከም ናይ ከብቲ ጸባ ሓዊስካ ዝተፈላለየ ፍሩታታት የፍሪ ሰፊሕ ዝሕረስ ጎልጎል እውን ኣለዎም ከንዲ ዝኾነ እውን እዩ ኩሉ ናይ ከተማ ህይወቱ ገዲፉ ናብ ገጠር ዝኣቶም ሃውብኡ ወሸለ ሰርሓሉ ረኺቡ ሃንጎፋ ኢሉ ተቐቢልዎም ይኹን እምበር ክንደቲ ዝደኽሙ ይኸፍሎ ኣይነበረን ናብራ ካብቲ ዝለመዶ ፍልይ ዝበለካ እንተኾነም ዕላምኡ ስለ ዝረአየ ስኑ ነኪሱ ጥራሕ እዩ ዳርጋ ብጥርሑ ይሰርሕ ዝነበረም እንዳበለውን ከባቢ 2 ዓመት ሰሪሑ ገርም ተመክሮ ምስ ኣጥረየም ነፈርቂ ነቶም ክሓርሱ ዘይኽእሉ ስድራ ክኣትውን ጀመረም እግረ መንገዱን ጥሪት ኣጥረየ ኮታስ ድሕሪ 2 ዓመት ፍረደ ከምኮኖም
ፃዕሩ ኣይከልኦን ግን ብዙሕ ይተርፎ ነበረም ኮይኑን ኣብ ስራሕ ከሎ ዝሸጥ እኽሊ ስለ ዝነበሮም ሓደ መዓልቲ ናብ ከተማ ምስ ከደም ሓደ ክልተ ክብል ናብ ባር ተኣልየም ኣብኡ ዝሰምዖ ዕላል ንሓንጎል ቀሳነት ከልኦም ክልተ ክሰቲ ዝሓሰበ ካይተረድኦ ሓሙሽተ ሰትዩ ኣብ ከቢድ ሓሳብ ተጸሚዱ ናብ ግራቱን ጥሪቱን ኣበለ ይኹን እምበር ፈጺሙ ቀሳነት ኣይረኸበን ክሰርሕ እንትበለበይን ኣብ ሓንጎሉ ዝመላለሶ ዝነበረ እትሰምዖ ዘረባዩ እንታይ ክገብር ከም ዘሎ ሕርበት በሎም ምስ ነብሱ ደጋጊሙ ተማኸረ መወዳእትኡ ኣብ ሓደ ከቢድ ውሳነ ኣለበ ኩሉ ምሉ ገዲፉ ሃገሩን ዝዓለሉን ንብረት ገዲፉ ክስደድ ካብ መሬት ኣዱ ሃገሩ ኣርሒቑ ክኸይድ ወሰነም ክንዲ ዝኾነ እውን ዋላ ሓደ ከየማኸረ ጥሪቱን ንብረቱን ሸይጡ ናብ ሱዳን ገጹ ኣበለም ኣብ ሱዳን ናብ ሓደ ዝፈልጦ ሰብ ኣትዩ ናይ መወዳእታ ዕላምኡ ኤውሮጳ ንምእታው እዩ ይኹን እምበር ኣብ ሱዳን ክብገስ እንዳበለ ካብ ሓደ ሰለስተ ግዜ ሕማም ፈፎ ኣበሎም ካብ ሃገሩ እግሩ ዘለዓለላ መዓልትን ኣብ ትባር ሰምዖ ረገመም ገርም ክሕብትም ዝጀመርኩ ሰብ እንታይ ክገብር ካብታ በረኽቲ ኣዴ ወፃኹ እንዳበለ ደጋጊሙ ነብሱ ወቐሰም ከባቢ 6 ወርሒ ብሕማም ዝተሰቐየ ኩነታቱ ተማሕሹ ናብ ሊብያ ተበገሰም ናይ ኣጋጣሚ ዋላ ሓደ ዝፈልጦ ሰብ ኣይነበረን ኣብ መንገዲ መስተላለዮም ሰባት እንዳተዋሓደዩ መንገዱ ዝገብር ዝነበረም በረካታት ሱዳን ብናይ ዝፃነት መኪና ሰጊሩ ዶብ ሊብያ ፈንጢሱ ምስ መጓዓዝቱ ሊብያ ምስ በፅሕም በቢኢሳን ሸውዓተን እንዳመቐሉ በፒክኣፕ እንዳፀዓኑ ጉዕዞ ናብ መሕወል ቦታ ኮነም ብክንደይ ገዓገልጣም ኣብ መሕወሊ ቦታ በፅሕም ኣብኡ ግና ሓንቲ ዝፈልጣ ሰብ ዝረአየ ስለ ዝመሰሎም ደጋጊሙ ኣዒንቱ ሓሰይም ኣይኮነትን ኢሉ ሓደ ክልተ መዓልቲ ሸለል ገበዛ ይኹን እምበር ብዛዕባ ከም ሕሳብ ኣዴው ኣለን ሓደ ግዜ ግና ፊት ንፊት ምስ ተራኸቡ ንሳ ቀልጢፋ ካብ ቅድሚኡ ክትሓድም ክትብል ሊድያ እንዲኺ ሓቀይ ክብል ብኢዳ ከሩ ኣቢሉ ሓዛም ክትዛረብ ኣይተሰምዐትን እታ መንከመይ ትብል ዝነበረት ንግስቲ ጽቡቓት ሊድያ ኣብ ሽዓ በፂሓ መልሓሳት ኣሎ ክተት እታ መልክዓ ትጅሕር ዝነበረት ጓል ሒዋን ኣብ ሽዓ በፂሓ መሬት ተኸፊታ ክትውሕጣ ተመኔት